ሰላም ክቡራት ተኸታተልቲ ኤርትራያን ሜድያ ኔትወርክ፣ ናብ ናይ ሎሚ እዋናዊ መደብ ዜና እንቋዕ ብደሓን መጻኹም። እቲ ኣብ ማእከላይ ምብራቕ ዝካየድ ዘሎ ኲናት ብመጠንቀቕታታት ኒኩለራዊ ሓደጋ፣ ወሳኒ ናይ 48 ሰዓታት ግዜ ገደብ ኣሜሪካን ኣብ ልዕሊ ቁጠባዊ ትሕተ ቅርጺ ሃገራት ወሽመጥ ብዝፍጸም ዘሎ ጽዑቕ ናይ ሚሳይል መጥቃዕትታትን ናብ ኣዝዩ ተኣፋፊ ታሪኻዊ መድረኽ ተሰጋጊሩ ይርከብ። ፕሬዚደንት ኣሜሪካ ዶናልድ ትራምፕ ኣብ ልዕሊ ኢራን ኣዝዩ ጽኑዕ መጠንቀቕታ ኣመሓላሊፉ። ፕሬዚደንት ትራምፕ ኣብ ማሕበራዊ መርበብ ትሩዝ ሶሻል ኣብ ዘውጽኦ ጽሑፍ፣ ኢራን ስምምዕ ንኽትገብር ወይ ድማ ጸቢብ ባሕሪ ሆርሙዝ ንኽትከፍት ናይ 48 ሰዓታት ግዜ ተዋሂብዋ ኣሎ። ፕሬዚደንት ትራምፕ ነዚ ዕድል እንተዘይተጠቒማትሉ ኣብ ልዕሊ ኢራን ገሃነም ክዘንባ እዩ ክብል ብትሪ ኣጠንቂቑ። እዚ ሓድሽ መጠንቀቕታ ዝመጽእ ዘሎ፣ ፕሬዚደንት ኣሜሪካ ቅድሚ ሒደት መዓልታት ማለት ብዕለት 27 መጋቢት ኣብ ልዕሊ ትካላት ጸዓት ኢራን ዝካየድ ዝኾነ ዓይነት መጥቃዕቲ ን10 መዓልታት ደው ከም ዘብሎ ብወግዒ ድሕሪ ምግላጹ እዩ። ኣብ ጽሑፉ ድማ ግዜ ይውዳእ ኣሎ ብምባል እቲ ዝተዋህበ ግዜ ዕረፍቲ ኣብ መወዳእትኡ ይበጽሕ ምህላዉ ኣረጋጊጹ ኣሎ። ኣብ ካልእ ተወሳኺ ጽሑፉ ድማ ፕሬዚደንት ትራምፕ እቲ ናይ ቀረጽ ፖሊሲታት ንቁጠባ ኣሜሪካ ዘምጽኦ ረብሓታት ድሕሪ ምግላጽ፣ ብተመሳሳሊ እዋን ኒኩሌራዊት ኢራን ንምጥፋእ ይሰርሕ ከም ዘሎ ኣስሚሩሉ። እዚ ናይ 48 ሰዓታት መጠንቀቕታ ኣብ ዓለም ለኻዊ ዲፕሎማሲ ከም ናይ ገደብ ዲፕሎማሲ ዝፍለጥ ሓደገኛ ስትራተጂ እዩ። ፕሬዚደንት ትራምፕ ነዚ ዝጥቀም ዘሎ ንመንግስቲ ኢራን ኣብ ትሕቲ ዝለዓለ ፖለቲካውን ወተሃደራውን ጸቕጢ ብምእታው፣ ንዓለም ለኻዊ ቁጠባ ኣዝዩ ወሳኒ ዝኾነ መተሓላለፊ ነዳዲ ጸቢብ ባሕሪ ሆርሙዝ ንኽትከፍት ንምግዳድ እዩ። እቲ ን10 መዓልታት ዝተዋህበ ግዝያዊ ዕረፍቲ ንዲፕሎማስያዊ ልዝብን ስምምዕን ዕድል ንምሃብ ዝተገብረ እኳ እንተነበረ፣ እቲ ዝተዋህበ ናይ ግዜ ሰሌዳ እናተጸንቀቐ ብምምጽኡ፣ ኣሜሪካ ኣብ ልዕሊ ትሕተ ቅርጺ ነዳድን ጸዓትን ኢራን ሙሉእ ወተሃደራዊ መጥቃዕቲ ክትጅምር ከም እትኽእል ዘመልክት እዩ። እዚ ድማ ነቲ ግጭት ካብ ዕላማ መጥቃዕቲ ናብ ቁጠባዊ ዕንወት ዘሰጋግሮ ጂኦፖለቲካዊ ውሳነ ኮይኑ ኣሎ። እቲ ብ28 ለካቲት ብሰንኪ ምፍሻል ሳልሳይ ዙር ዘይቀጥታዊ ኒኩለሳዊ ዝርርብ ኣሜሪካን ኢራንን ሕጂ ናብ ኣዝዩ ሓደገኛ ኒኩለሳዊ ስግኣት ተሰጋጊሩ ኣሎ። ማእከል ኒኩለሳዊ ጸዓት ኢራን ዝኾነ ቡሽሀር ኣብዚ ኲናት ንራብዓይ ግዜኡ ተደብዲቡ ከም ዘሎ ትካል ጸዓት ኣቶም ኢራን ሎሚ ኣረጋጊጹ ኣሎ። እዚ ኒኩለሳዊ ማእከል እቲ እንኮ ኣብ ስራሕ ዝርከብን ብሓገዝ ሩስያ ዝተሃንጸን ትካል ኢራን እዩ። ብመሰረት መግለጺ እቲ ትካል፣ ኣብዚ መጥቃዕቲ ሓደ ካብቶም ሓለውቲ ጸጥታ ናይቲ ትካል ተቐቲሉ ኣሎ። ኢራን ነዚ መጥቃዕቲ ብኣሜሪካን እስራኤልን ከም ዝተፈጸመ እኳ እንተኸሰሰት፣ ክልቲኤን ሃገራት ግን ነዚ ዛጊት ብወግዒ ኣየረጋገጾን። እቲ መጥቃዕቲ ኣብዚ ቀንዲ ክፋል ናይቲ ትካል ዕንወት ከም ዘስዓበን ስርሑ ከም ዘቋረጸን እኳ እንተተገልጸ፣ ብሰንኪ እቲ ኣብኡ ዘሎ ገዚፍ መጠን ራድዮኣክቲቫዊ ነገራት ዝኾነ ከቢድ ዕንወት ናብ ዓቢ ኒኩለሳዊ ሓደጋ ከምርሕ ከም ዝኽእል ትካል ጸዓት ኣቶም ኢራን ብተወሳኺ ኣጠንቂቑ ኣሎ። ነዚ ስዒቡ ዋና ኣካያዲ ሩስያዊ ትካል ጸዓት ኣቶም ማለት ሮሳቶም ኣሌክሲ ሊካቼቭ ከም ዝሓበሮ፣ ሞስኮ ብዙሓት ሰራሕተኛታታ ካብቲ ቦታ እኳ እንተውጸት፣ ኣብ ዝመጽእ ሰሙን ድማ ኣስታት 200 ዝኾኑ ዜጋታታ ንምውጻእ ትሰርሕ ኣላ። ብዛዕባ እዚ ኒኩለሳዊ ስግኣት ላዕለዋይ ዲፕሎማሰኛ ኢራን ሰይድ ዓባስ ኣራግቺ ኣብ ማሕበራዊ መርበብ ኤክስ ኣብ ዘውጽኦ ጽሑፍ ሓደገኛ መጠንቀቕታ ኣመሓላሊፉ ኣሎ። ምዕራባውያን ሃገራት ብዛዕባ እቲ ኒኩለሳዊ ትካል ኣብ ዩክሬን ዝርከብ ዘርኣየኦ ቁጥዐ ድሕሪ ምዝኽኻር፣ ኣሜሪካን እስራኤልን ግን ንቡሽሀር ኣርባዕተ ግዜ ምድብዳበን ኣቃሊዑ። እቲ ዝወርድ ሬድዮኣክቲቫዊ ደበና ንህይወት ናይ ዜጋታት ኢራን ጥራይ ዘይኮነ ንመላእ ዓለም ዝጸሉ እዩ ክብል ኣጠንቂቑ። ኣብ ርእሲ እዚ ኣብ ልዕሊ ትካላት ፔትሮኬሚካል ዝካየድ መጥቃዕትታት እውን ነቲ ሓቀኛ ዕላማታት ዘንጸባርቕ ምዃኑ ሓቢሩ ኣሎ። ኒኩለሳዊ ትካላት ዒላማ ምግባር ኣብ ኣህጉራዊ ሕጊ ኲናት ኣዝዩ ተኣፋፍን ቀይሕን መስመር እዩ። ኣሜሪካን እስራኤልን ነዚ ትካል ቡሽሀር ብተደጋጋሚ ምህራመን ንኢራን ኒኩለሳዊ ዓቕማ ንምድኻም ዘለወን ወተሃደራዊ ቆራጽነት የርኢ። እዚ ስትራተጂ ነተን ሃገራት ወሽመጥ ኣብ ልዕሊ ኣሜሪካ ጸቕጢ ንኽገብራን ነቲ መጥቃዕቲ ንኽቃወማን ንምግዳድ ዝተሓንጸጸ ናይ ሓባር ዕንወት ስግኣት እዩ። ምውጻእ ሰራሕተኛታት ሩስያ ትካል ሮሳቶም ድማ ሞስኮ እቲ ኩነታት ካብ ቡሽሀር ካብ ቁጽጽር ወጻኢ ይኸውን ከም ዘሎን ኒኩለሳዊ ሓደጋ ክህሉ ከም ዝኽእል ከም ዝተገንዘበት ዘመልክት ጭቡጥ ስጉምቲ እዩ። እቲ ኲናት ካብ ኢራን ሓሊፉ ኣብተን መዓስከራት ኣሜሪካ ዘእንገዳ ጎረባብቲ ሃገራት ብሰፊሑ ይላባዕ ኣሎ። ሚኒስትር ምክልኻል ሕቡራት ኢማራት ዓረብ ከም ዝገለጾ፣ ሎሚ ጥራይ ስርዓተ ምክልኻል ኣየር እቲ ሃገር ን23 ባላስቲክ ሚሳይላትን 56 ድሮናት ብጠቕላላ 79 ዕላማታት ካብ ኢራን ዝተተኮሱ ብንጥፈት ኣምኪኑ ኣሎ። ካብ ምጅማር እዚ ኲናት ኣትሒዙ ሕቡራት ኢማራት ብ498 ባለስቲክ ሚሳይላት፣ 23 ክሩዝ ሚሳይላትን 2141 ድሮናትን ሃሪማ ምህላዋ እቲ ጸብጻብ የረድእ። ማዕከናት ዜና ከም ዝሓበርኦ፣ ኣብ ልዕሊ መላእ ዞባ ወሽመጥ ልዕሊ 6000 ድሮናትን ሚሳይላትን ተተኲሶም ከም ዘለውን፣ እቲ ዝዓበየ ጾር ናይዚ ናይ ሕነ ምፍዳይ መጥቃዕቲ ግን ብልዕሊ 2500 መጥቃዕትታት ኣብ ልዕሊ ሕቡራት ኢማራት ይወርድ ከም ዘሎ ተገሊጹ ኣሎ። ብሰንኪ እዚ ተኸታታሊ ናይ ኢራን መጥቃዕትታት ኣብ ሕቡራት ኢማራት ዓረብ ዛጊት ክልተ ወተሃደራት ኢማራትን ሓደ ሞሮካዊ ኮንትራክተርን ክቕተሉ እንከለዉ፣ ካብ ዝተፈላለያ ሃገራት ማለት ፓኪስታን፣ ኔፓል፣ ባንግላድሽ፣ ፍልስጤም፣ ህንድን ግብጽን ዝመጹ 10 ሲቪላውያን ህይወቶም ስኢኖም ኣለዉ። 217 ሰባት ድማ ቆሲሎም። እዚ ደብዳብ ኣብ ቁጠባ እታ ሃገር፣ ብፍላይ ድማ ኣብታ ማእከል ቱሪዝም ማእከላይ ምብራቕ ዝኾነት ዱባይ ኣዕናዊ ጽልዋ የሕድር ኣሎ። ኣብ ርእሲ እዚ ወተሃደራዊ ግጭት ኣብ ዒራቕ እውን ይቕጽል ኣሎ። ኣብ ደቡባዊ ዒራቕ ኣብ ጥቓ ከተማ ባስራ ኣብ ዝርከብ ዓቢ ናይ ነዳዲ ትካል ሩማይላ ክልተ ድሮናት ብምውዳቐን ሰለስተ ሰራሕተኛታት ቆሲሎም ኣለዉ። እዚ መጥቃዕቲ ዝፍጸም ዘሎ ቅድሚኡ ብቑሩብ ግዜ ኣብ ምዕራብ ባስራ ኣብ ልዕሊ ናይ ወጻኢ ኩባንያ ነዳዲ ዝርከበሉ ትካላት ካልእ ናይ ድሮን መጥቃዕቲ ድሕሪ ምፍጻም እዩ። ክልተ ዒራቓውያን መሃንድሳት ከም ዝሓበርዎ፣ እዘን ድሮናት ኣብ መኽዘን ኣቑሑ ዝወደቓ ኮይነን፣ ኣብቲ ናይ ነዳዲ ስርሓት ዘስዓብኦ ዕንወት ግን የለን። ኢራን ነዚ ሰፊሕ ናይ ሚሳይልን ድሮንን ደብዳብ እተካይድ ዘላ ዘይመጣጠን ኲናት ብምጥቃም ነቲ ግጭት ዞባዊ ንምግባር እዩ። ወራር ሊባኖስን ህጹጽ ጻውዒት 15 ሃገራት ኤውሮጳን ኣብ ጎድኒ እቲ ምስ ኢራን ዝካየድ ዘሎ ኲናት፣ ሰራዊት እስራኤል ኣብ ውሽጢ ሊባኖስ ዘካይዶ ዘሎ ምድራዊ ወራር ንዓለምለኻዊ ማሕበረሰብ ኣዝዩ ኣሻቒልዎ ይርከብ። እዚ ብ15 ሃገራት ኤውሮጳ ዝወጸ ሓባራዊ ጻውዒት ኣብ መንጎ ምምሕዳር ኣሜሪካን ኤውሮጳን ዘሎ ዓሚቕ ዲፕሎማስያዊ ፍልልይ ዘረድእ እዩ። ሃገራት ኤውሮጳ ነዚ ወራር ብትሪ ዝቃወማ ዘለዋ ብኽልተ ምኽንያት እዩ። ቀዳማይ፣ እቲ ኲናት እንተ ደኣ ኣብ ሊባኖስ ሰፊሑ፣ ሓድሽ ማዕበል ስደተኛታት ናብ ኤውሮጳ ክውሕዝ ምዃኑ ስለ ዝፈልጣ፣ ንውሽጣዊ ጸጥተአንን ቁጠበአንን ንምሕላው እዩ። ካልኣይ፣ እዚ ጻውዒት ንእስራኤልን ኣሜሪካን ኣብ ዓለምለኻዊ መድረኽ ብዓቢኡ ይንጽለን ኣሎ። ኢራን ድማ ነዚ ኣብ ማእከል ምዕራባውያን ሃገራት ዝተፈጥረ ምፍንጫል ከም ፖለቲካዊ ዓወት ክትጥቀመሉን ነቲ ኣሜሪካን እስራኤልን ሰላም ኣይደልያን እየን ዝብል ትረኻ ንምድልዳልን ክትሰርሓሉ እያ። እዚ ምዕባለ ኣሜሪካ ኣብ ማእከላይ ምብራቕ ንእትወስዶ ዝኾነ በይናዊ ወተሃደራዊ ስጉምቲ ፖለቲካዊ ደገፍ ኤውሮጳ ስኢና ምህላዋ ዘረጋግጽን ንማሕበረሰብ ዓለም ኣብ ልዕሊ ፖሊሲታት እስራኤል ዘለዎ ትዕግስቲ ይጽንቅቕ ምህላው ዘመልክት እዩ። ክቡራት ተኸታተልቲ መደብና፣ እዚ ናይ ሎሚ ሒዝናዮ ዘቕረብና ሰፊሕ ዜናዊ ጸብጻብ፣ ነቲ ማእከላይ ምብራቕ ኣትይዎ ዘሎ ሓደገኛን ዝተሓላለኸን ምዕራፍ ብንጹር ዘርኢ እዩ። መርበብ ሓበሬታ ኤርትርያን ሜድያ ኔትወርክ ነዚ ኩነታት ብቐረባን ብደቂቕን እናተኸታተለ፣ ዝኾነ ሓድሽ ምዕባለታት ብቕልጡፍ ናባኹም ከብጽሖ እዩ። ምሳና ስለ ዝጸናሕኩም ብልቢ እናመስገና፣ ቻነልና ሳብስክራይብ ምግባር ኣይትረስዑ። ሰናይ ቅነ።